ውድብ ጸጥታን ምትሕብባርን ኤውሮጳ ብ4 ታሕሳስ ኣብ ከተማ ባስል ስዊዘርላንድ ኣብ ጀመረሉ ኣብ ምብራቅ ዩክሬን ዘሎ ውጡር ወተሃደራዊ ኩነታት ናብ ዝኸፍአ ደረጃኡ ከይዓርግ ስግኣት ከም ዘለዎ ሚኒስተር ጉዳያት ወፃኢ ጀርመን ፍራንክ ቫልተር ሽታይንመር ንጋዜጠኛታት ኣብ ዝሃቦ መግለጺ ሓቢሮም ንሱ ኣብ መግለጺው ኣብ ከተማ ሚኒስክ ዝተበጽሐ ስምምዕ ምቁራጽ ተጻብኦታት ይኹን ካልእ ዝተኻየደ ርክባት ዘላቒ ፍታሕ ከም ዘይከኣለ ብምምልካት ዛጊት ሓሓሊፉ ብዝካየድ መጥቃዕትታትን ደብዳባትን ሓያሎ ሰባት ይሃልቅኾም ዘለዋ ነጺሮም ኣብቲ ዝርርብ ገለ ካብ ነጥብታት ናይቲ ኣብ ሚኒስክ ዝተበጽሐ ስምምዕ ኣብ ግብሪ ኣብ ዝውዕለሉ ባይታ ንምንዳይ ከም ዝጽዕሩ ዝሓበረ እቲ ሚኒስተር ክልቲኦም ወገናት ነዚ ንምትግባር ቁርብነቶም ከረጋግጹ ጸዊዖም ውድብ ጸጥታን ምትሕብባርን ኤውሮጳ ብ2 ታሕሳስ ኣብ ዘውፅኦ መግለጺ መንግስቲ ዩክሬንን አንጻሩ ዕጥቃዊ ቃልሲ ዘካይዱ ዘለዉ ዕጡቓትን ካብ 5 ታሕሳሳት ሒዙ ግብራዊ ዝኸውን ሓድሽ ስምምዕ ምቁራጽ ተኽሲ ከም እተሰማምዑ ምሕባሩ ጸብጻባት የነጸሮም ጎን ጎን ትርክባት ሚኒስተራት ጉዳያት ወፃኢ ሩስያን አሜሪካን ሰርጌይ ላቭሮቭን ጆን ኬሪን ተራኺቦም ክዝትዩ መደብ ከም ዘሎ ማዕከናት ዜና የቃልሓ ኣለዋ ብሰንከቲ ኣብ ምብራቃዊ ዩክሬን ዝተለዓለ ውጡር ወተሃደራዊ ኩነታት ሩስያን ሃገራት ምዕራብን ናብ ዝኸፍአ ቴክኒካዊ ኩናት ተሸሚመን ከም ዘለዋ ዝፍለጥ ኮይኑ እቲ ኩነታት ንቐረበ ቁጠባ ክልቲኡ ወገን በኣሉታ ጸሊዎ ከም ዘሎ ይሕብሮም ብሰንከቲ ምዕባለታት ዩክሬን ሃገራት ምዕራብ ኣብ ልዕሊ ሩስያ ሓያል እገዳታት ከጽንዓን ከለዋ ሩስያ ግን ቀንዲ ተሓተቲ ናይቲ ኣብ ዩክሬን ተኸሲቱ ዘሎ ወተሃደራዊ ኩነታት ሃገራት ምዕራብ ምዃነን እያ እትኸስስ እዚ ከምዚ ኢሉ እንከሎ ፕሬዚደንት ሩስያ ቭላድሚር ፑቲን ብ3 ታሕሳስ ኣብ ዝሃቦ ጋዜጣዊ መግለጺ ዞባ ክሬምያ ንሃገሩ ልዑል ኣገዳስነት ከም ዘለዋ ብምሕባር ዝተወስደ ስጉምቲ ቁኑዕ ምዃኑ የስሚርሎም ፕሬዚደንት ፑቲን ዞባ ክሬምያ ልክዕ ከምቲ መስጊድ አልዓቅሳን ከተማ ኢየሩሳሌምን ንምእመናን ምስልምናን ኣይሁድን ልዑል ሃይማኖታዊ ትርጉም ዘለዎ ንዓና ንሩስያውያን እውን ከምኡ እዩ ክብል ንመርገፂ ሃገሩ ኣነጺሮም ንሱ ወሲኹ ኣብ ልዕሊ ሩስያ ዝጸንዐ እገዳታት ብሰንከቲ ኣብ ዩክሬን ኣጋጢሙ ዘሎ ወተሃደራዊ ኩነታት ዘይኮነ ንኹሉ መደያዊ ምዕባለ ሩስያ ንምዕንቃጽ እንተተኻኢሉ ድማ ናብ ረብሖኦም ንምቕያር ተባሂሉ ዝተኣልመ ከም ዝኾነን ናይ ገዛ ርእሱ ዕላማታት ዘለዎን ምዃኑን ኣረድዮም ብሰንከቲ ኣሜሪካን ሃገራት ምዕራብን ናብ ልዕሊ ሩስያ ኣጽኒዐንኦ ዘለዋ ቁጠባዊ እገዳታት ቁጠባ ሩስያ ብኸቢድ ከም እተተንከፈ ጸብጻባት ይሕብሮም